ኣነ ኤርትራውያን ተቃወምትኹም፣ ደገፍትኹም፣ ደቂ ረሳሓት፣ ደቂ ሸርሙጣ ኢኹም። ብምልእኹም ነገረኩም። ዋላ ተጋሩ ደቂ ሸርሙጣ ኢኹም። ኤርትራውያን ደኽብረኩም ሰብ ኣይትፈትውን ኢኹም። ሲንግል ማም፣ ሃየ! ነዚኣን ሓንቲ ዘይብልና ወሪድናስ መጺኽንሲ ርእሲ ርእስና፣ ርእሲ ርእስና፣ ርእሲ ርእስና፣ ርእሲ ርእስና ጨብጪብክን ጨብጪብክንሲ መዓንጣና ተውጻና። እንታይ እስኪ እንታይ ጌርናክን? ዘይምሕራና። እታ ዲያና ሓጉላ ጽቃሲ ከፊእካ ስሚዒ ግኒ ደይስኽስ ከፊእኪ ተሎ መዓስ ጥዒኺ ኣለኺ? ጉርማጽ ተካል ትርኢታ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒኦኹ። ሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ሰብ ዝናነይና ደስ ዝባሃሉ ቪድዮታት እኒአው። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ኣሕዋት እስኪ ንኽላ ቪድዮታት ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ሰብ ሓዳር ዘለዎ ይብለና ኣሎ። እስኪ ሓሳብ እንተሃሊኩም ሓሳብኩም ኮመንት ግለጹ እሞ ብዛ ቪድዮ እስኪ ንኸይድ እሞ ንረኣያ። ካብቲ ናታ እኮ እዩ ልዕሊ ሂዋ። ናይ ባዕለን እየን ዝገብራ፣ በቃ ምንም የሰማዕኻን። እስኪ ኣብ ሓዳር ዘለኹም ሰባት ተሃሊኹም ሓሳብኩም ኮመንት እናገለጽኩም፣ በተለይ ደቂ ኣንስትዮ ንምንታይ ኢኽን፣ በተለይ ኣዋልድ ማለት እዩ፣ ንምንታይ ኢኽን ከምዚ ትኾና? እሱ እኮ ንዓኺ ኢሉ እኮ እዩ ክንደይ ነገር መሪጽልኺ። እዋ። ኖፕ። ኣይሰማዕኻይ ብቻ እስኪ ዝኾነ ምስጢር እኒሄዎ እዩ። ዝኾነ ስሙ ንዓለን እየን ዝገብራ ኣስቤዛ ምናምን ክኾን ተሎ። እና እስኪ ሓሳብክን ኮመንት እናገለጽን ንቐጽል እስኪ ናብ ተቐጻሊ ዘለዎ ቪድዮ ንሓት። ሓደ ሓደ ግዜ ኩነታት ርኢኽን ቅርብ በላና ኣብታ ጉዳይ ሴክስ ደስ ኣይበለንን፣ ደስ ኣይበለንን፣ ደስ ኣይበለንን። ሎሚ ፐረድ መፂ፣ ሎሚ ከምዚ መፂ፣ ሎሚ ጋሻ ኣለኒ፣ ከምዚ እንተኾይና ንሕና ከዓ ኣዚና ኣብ ምጥርጣርን ኣብ ካልእ ሸቐልቀልን ስለ ንኣቱ ቁሩብ ተረዳእና፣ ቁሩብ ጽምም ኢልክን ሓደ ግዜ ሕጉስ ኣብላና ክብል ኢለ እየ። እዋይ ጉድ። እዚ ኸኣ መን ይበሃል? ስኩፍ ዳህላክ ናይ ወዲ። ኣጠቂሱ ከቢልና ገለ ዝኣን ማይ፣ ገለ ዝኣን ገለ ዝበሃል ትመስላ። ዋ፣ ኣንታ ሓወይ፣ ወርሓዊ ደሞዛ ተመጺዋ ደኣ መጺኛ ክትብለካ እምበር እንታይ ደኣ ተልያ? ወላ ክልተ መዓልቲ፣ ንሰለስተ መዓልቲ፣ ኣርባዕተ መዓልቲ ምጽማም ክትስእን ትኽእል። ወደቅ ናይ ገዚኡ ክልተ መዓልቲ ዝገድፈ። ዋ፣ ኣንታ ንሕና ከ ደኣ መዋእልና ከምዚ ኢልና ገለ ኢልና ኣይንፈልጥ፣ ኣማሂርና ኣይንፈልጥ። ንክልተ መዓልቲ ምዃን ክስትእኑ። ብኸምዚ ዓይነት ሲ ምቁጽጻር የርእዩ። ሳፉ ውሽማ ኣላትካ። ነዚ ዘረባ ቃባጢርካ ጎዲኻ። መከራ እዩ ወይ ጉድ። እሺ፣ ናውጽ እስኪ። ሓራሙ ጸጊበን፣ ሓራሙ ጸጊበን፣ ሓራሙ ጸጊበን። ረእይዋ፣ ረእይዋ እዛ ዶና። ረእይዋ፣ ረእይዋ። ንሰብኣያ ዋዕ፣ ዋዕ፣ ዋዕ ኣቢላቶ፣ ኣቑስል ኣቢላቶ ንሰብኣያ ሓምሊ ምስ ኣምሰለቶ እንዳ ፖሊስ ልክዕ ተኣሲራ ኣላ። እሱ ይኮነን እሱ እቲ ድኸፍአ። ድኸፍአ ነገር ባዕለይ ክነግረኩም እየ። እቲ ድኸፍአ እንታይ? እዘን ኩለን ናትና ኮና ዋላ ጸዓዱ ገለ መለ ፈዳይት ሕነ ገለ እንዳበሉኝ ይዝርግሕዋ ኣለዉ። ኩላትካ ንኣብ ጥቓኻ ዘላ ኣፍቃሪትካ ዋላ ሰበይትኻ በላ ኩርፋ ሓንቲ። ጽዮቕ ኣንተ። ሓንቲ ኩላትካ፣ ኣራይ ዶ? ኖ፣ ንሕና ኖ። ስብእና ኖ፣ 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 ግደፉ፣ ኖ፣ ኖ። ናይ ዝሓውና። ጽቡቕ ጸኒሕካስ። ናስ ክንመልስ ኣለና። ኣብ ደገ ዘለኹም ሞሻሙሽ ፋሕፋሕ ኣቢልኩምና እንዲኹም። ምለስ ኩላትካ፣ ሓንቲ። ኣታ ሓንቲ እንዶታ፣ ኣታ ብስቃይ እንዳዲ የላ ኮይናታ። እሱ ጨኒቕዎ ንመንደቕ ይኮቃ። ሓንቲ እናበለ ንሶፋ ወይ ንመንደቕ ይኮቃ። ሓዳርኩም ከየፍርሰልኩም ዝቆልዓ። ኣታ ሓንቲ ታህረም። ውይ፣ ውይ። በሉ እስኪ፣ እስኪ፣ እስኪ ሓሳብኩም ከምኡ እናገለጽኩም። እስኪ እዚ ከዓ ኣብዚ እኒኦ ሓውና ጓል ዲና ንብላ ወይስ ወዲ እዩ ኣይተረደኒ እኒኦ። እስኪ ሪና ንመለስ ምሓት። እንታይ ደኣ ኩሉ ፀሓይ ዝብሉኺ ምሸት ደሚቅኪ። እንታይ እዩ ኣሕዋት? ማት እስኪ ንእሽተይ ብራይትነስ ደውስኽ ከብለላ። እንታይ እዚ ነገር? ሃ? እንታይ እዚ? እንታይ ደኣ ኾኸብ ወርሒ ዝብሉኺ ዘይፈለጥ እምበር ሰማይ እንዲኺ ኣንቲ ዕምባባየ። ሕደግ፣ ሕደግ፣ ሕደግ። ማለት ፐሬድ እያ ቀሪያትካ ኣብዚኣ። ምንም ጸጉርኻ ለድሕሪት ተትሕዛ ተወዲያ። ጭሕሚ የብልካ፣ ምንም የብልካ፣ ቸከስ ኢኻ ትመስል። በቃ ወዲኻ እኒኻ ብሮ። ማለት ደስ ኢልካ ኺድ። ንሕና እንተሓበረካ ነገር ታልዩ እዚ ኣነ ብግለይ ክተሓበረካ እየ። እዋ፣ ጽዮቕ። ባህሊ ከበላሽ እዚ። እዋ፣ ኣብዚ ኸዓ እስኪ ሚሊ ሱሱዕ። ዓረትን ኬኔማት። ደፊእዎ ዝሃሰስ። ደንግጽ። ወይ፣ ወይ። ወይ፣ ወይ። በቃ፣ ደቂ ኣስመራ። ደፊእዎ ያኽ፣ መከራ። እሺ፣ ኣብዚ ኸዓ እስኪ ወይ ጉዳም። ወዲ ጀነራል እዩ እዚ። እንታይ እዚ ነገር? እስኪ እፈው ኢሉ እንዲ ዝንሸ ዋላ። ኧረ በርዝደይ ከኽብሩ ኢሎምስ ተኹሲ ምሲሎሞ። እስኪ እዚ ኸዓ ትም ኢልኩም ስምዑኒ። ኣነ ሕጂ ሓደ ነገር እንደ ክዛረብ ደልየ፣ ነዞም ፍሬንድ ናተይ፣ ናተይ ፍሬንድ ዘለኹምሲ እንታይ እባ ነፊሕኩም? ኣነ ፖስት እንተ ኢለስ ከምቲ ብዝሕኹምሲ ከምቲ 2000 ገለስ 2000 ውሑዳት ኣይኮንኩምን። ከም 1800 ገለስ ላይክ ኮመንት ገለ ዘይትብሉ። እስኪ ላይክ ግበሩ፣ ንዓኹም ላይክ እስኪ ግበሩ። ምንም ትጎደኩም ነገር የብላ፣ እስኪ ግበሩ። ሕጂ ደስ ዝብለኩም ክንጻረፍ ገለ፣ ክንጻረፈኩም ገለ። መሪሩ ያ ምስኪናይ። እሺ፣ ንቐጽል እስኪ፣ ኣብዚ ኸዓ እስኪ ኣቤት ተንኮል። ልዓይ ስዲልክኒ። ወይ ኣቲ ስኺ ገዲፍካ ካብኦም በጃ ኢለ ካብኡ ስሳ ጸርፈክላ እኮ ይብሉ ኣለዉ። እወ እዚኣ ዓጋመ ኢላትኪ ንዓይ። እንታይ በልኪ፣ እንታይ በልኪ? ዓጋመ ኢላትኪ ኢሎምኒ። ዓጋመ እሞ እንታይ እዩ? ዓጋመ ምዃን እኮ ይሕብን እምበር ይሕፍር ድዩ? ኣይኮነን። ንምንታይ እኮ ከምኡ ኢልኪ ትጻረፊ? ዓጋመ እንታይ ኢለ ኣነ ዓጋመ ዝብለካ? ዓጋመ እኮ መንነተይ ክብረይ እኮ እዩ። ስዲ ኢላትኪ፣ ስዲ ኢልክኒ ንዓይ። ወይ ኣቲ ቆልዓ ከኣ ኣለሺ፣ ዳኒ። ስእልኪ ናቶም ናይ 10 ቅርሺ ዋይፋይ መሊኦም ጸርፊ ወዲ ሃይለ ላይፍ ኣሎ ድዩ ጋይስ? ላይፍ ኣሎ ድዩ? ላይፍ ኣሎ ድዩ? እስኪ በልዮም፣ ላይፍ ኣሎ ድዩ? ክንከዶ። ኣብ ላይፍ ኣሎ ድዩ ጋይስ? ኣቱም ኣብዚ ዘለኹም ኣብ ሚድያ ለሲ ኣብቲ ሓቂ ተመጺኻ እኮ ለተዓርቐካ ለፋቕረካ ሰብ የለይ። ናይ ቲክቶክ ኣብ ሃም ጽርግያ ድርቢምካ ኣብ ላስቲክ ምግቢ በሊዖም ናይ ላስቲክ ተጠቒምኩም ኣብ ሌናት ትድርብዮ ከምኡ እዩ ዝርእየካ እቲ ናይ ሚድያ። ኣብቲ ቁም ነገር ርገጾ ሚድያ ፈልጥ እየ ኣነ። ኣብታ ትኸፍአክ ሰዓት ድርቢ እዮም ዘብሉኻ ይብለክ ኣለኹ። ዲያና እስኪ ምስ ወዲ ሃይለ ክንራኸብ ትብለላ ጽቡቕ እዩ። እሱ እውን ክረጋጋዕ እዩ። ንዓ እውን ተተመሊሶም ብቻ ላብ ዝነበርዎ ተተመሊሶም ብጣዕሚ ሓሪፍ እዩ ክኾን ዝኽእል። እስኪ ኣብዚ እኒኦ ሓድሽ ፍሪክ መጺና እኒኦ እስኪ ርኢና ንመለስ። ሓንሳብ ዘባላሸኽዎ ፍቕሪ ሎሚ ተተሓደሰ። ኣታ ሓወይ ንእሽተይ እንዶ ልዕለ ብላይ ኣቃማት እዛ ስረ እኮ እንታይ ድዩ፣ ማት ባጊ ከይገብር ባጊ ሕዚ ሙሉእ ባጊ ምገበረ እኮ እሰ ሕዝስ በቃ ሙድ እዩ። ኣብዚ ሕዚ ሰዓት ፋሽን እዩ ኮይኑ እዩ ምናምን ምናምን ትብሎ። ታሕተይ እስኪ ጥርነቕ ኣቢልካስ ካብኡ ስረኻ ሬዋ ኣሕዋት። ዘባላሸኽዎ ፍቕሪ ሎሚ ተተሓደሰ። ሓሚመ ጸሚመ እናበልኩ ናብ ቀደሙ ተተመልሰ። ክሓባብለኪ መጻ። ልዕለ ብላ ብሩኽ ዘርኢ ችግር የብሉ። ልዕለ ብላ ግደ የብልካ ልዕለ ብላ። እስኪ እዚ ከዓ ታሕኲር። እታ ዲያና ሓጉላጽ ቃሲ ከፊእካ ስሚዒ ግኒ ደይስኽስ ከፊእኪ ዘሎ መዓስ ትርኢ ከለኺ ጉርማጽ ተካል ትርኢታ። ያይ ብሰንካ ገለ ከምኡ ዝኾነ እኳ ይትመ ሓስብኪ ጥራጥኪ ስሕብኪ ትሸክ ደቅሲ። ከምኡ ዝኾነ ኣታ ምጥንሕ፣ ምጥንሕ፣ ኣታ ምጥንሕ ዴቪ ከምኡ መሲልዋ ሕጂ እዛ ትብላ ጭልቃጥ ተካል ትርኢታ። ከምኡ መሲልዋ ገለሲ ክስታይ ኮንካ ስሚዒ ነይሪ ስኢነዮ ልበይ ግርምኒ። ኡይ። ሓሲሙኪ ኣብ ሆላንድ ስለ ዝቕመጥ ናይ ሆላንድ ኩነታት ጠፊእካ ዴቪ ከምቲ ሓደ ገብሩላ ኮኖም እቲ ሰጣጠሉ ኮኑ ምስ ሰጣጠሉ ገለ መለ ሓሲብኪ ዳውን ከይትኾኑ እዞም ኣወዳት እስከ ከም መስለን ሕጂ ነዘን እልፊ ፋራታት ገለ መለ ብፍቕረይ እኳ ከምዚ ኮይኑ ገለ እኮ ኢላ እኮ ሞራል ትገብር ትኸውን እያ ኣይትሓፍርን እያ። ኤረ ሓፍተይ መስክናይተይ ሸንኪ ደቅሲ ጥራይ። ሳኻ ተስእ ተሓፀብ፣ ማልያኻ ቀይር። ሰለስተ ኣርባዕተ መዓልቲ ናይ ፓርቲሲ፣ ኣርባዕተ መዓልቲ ነዚ ማልያ ትመስል ገይሩ፣ ነዚ ናይ መትረኣስ። ዋይ ጨነውነው። ኣራምበ። ትሽትሽካ ከየጥርኻ ሽዑ ሶሻል ሚድያ መፂኻ። ሕሰምኩም ሽግርኩም ኣብዚ መፂኹም ነዚ ህዝቢ ተርእይዎስ መን ክድንግፀልኩም እዩ ወደይ? እዚ ህዝቢ ተሪኢኹሞ፣ እዚ ህዝቢ ትፈልጥዎ እንተኾይንኩም በቲ ሕሰምካ ገለ እዩ ዝመፀካ። በቲ ሕሰምካ፣ በቲ ደርኣኻዮ ባዕልኻ ተበኺኻ፣ በኺሉ ሕጎስ ገለ መለ በቲ ሕሰምካ ዓጠቕ ብለክ። ቸካ ደቅስ። ሞኒካ፣ እስኪ ኣሕዋት ናይ ሞኒካ ቪድዮ ንዳዊትና ንዲያና ዝበለቶም ከምቲ ዝሪኦኹሞ ዝመስል ሓሳብ ተሃልዩኩም እስኪ ሓሳብኩም ኮመንት እናገለፅኩም ነውትር እስኪ ኣብዚ ከዓ ናይ ሎግቢባ ቪድዮ ላሪና ንመለስ ኣሕዋት። ብዛዕባ እዚ ፍቕሪ ዝበሃል ህልወሳ እኮ ብዙሕ ግዜ እንድየ ተናኺፈዮ። ፍቕሪ ኤግዚስት ይገብር ድዩ ኣይገብርን እዩ? እዚ ካልእ ኣርእስቲ እዩ፣ ከከም ሓሳብና ማለት እዩ። ብዛዕባ ኣንጻር ጾታ ፍቕሪ እየ ዝብል ዘለኹ። በዚ ኮይኑ በቲ ግን ፍቕሪ ከምዚ ላስቲክ ከምዚ ጌርካ ከም ምምጣጥ ጌርና ንርኣዮ። እዚኣ በዚ ደላ ኢድካ ትፈኒኻያስ፣ ነዛ በዚ ደላስ ትሃርማ፣ ምሽ? እታ ላስቲክ ጣዕ ዘብላ። ሕጂ ብማዕረ ከምዚ ጌርካ ክትሕዞ ኣለካ። እንተደይ ኮይኑ፣ ሓደ እንድሕር ደኣ ድፍንዎ ኮይኑ፣ እቲ ሓደ ክግዳዕ ግድን እዩ፣ which is energy ሲ ሴም ትራንስፈር ክትገባበር ኣለካ። በይንኻ ጥራይ ኤነርጂ ተህልኽ ክትኮንካስ ትርጉም የብሉን። Which is ፍቕሪ ዘይኮነ ዝጎድእ፣ እንታይ ደኣ ከመይ ጌርካ ከም ዝፍቀር ዘይፈልጥ ሰብ እዩ ዝጎድእ። እቲ ዘፍቅር ክኸውን ይኽእል፣ እቲ ዝፍቀር ክኸውን ይኽእል። ካብ ክልቲኦም ሓዲኦም ምስ ዘይርዳእ። የሳይ፣ እስኪ ኣሕዋት ናይ ሎግቢባ ቪድዮ ብዛዕባ ፍቕሪ ዝበሎ እቲ ቪድዮ ከምቲ ዝሪኦኹሞ ዝመስል ሓሳብ ተሃልዩኩም እስኪ ሓሳብኩም ኮመንት ላገለፅኩም ንቐፅል እስኪ። ገንዘብ ኣብ ህይወትካ ዓራት እምበር ድቃስ ኣይገዝእን። ገንዘብ ፋሲሊቲ፣ መሳለጢ እዩ ኣብ ህይወትካ። ስለዚ ንገንዘብ ኢልካ ዝነበር ህይወት እንተ ደኣ ኣሊካ ኮይኑ፣ ገንዘብ ክሳዕ ትረክብ እዩ ናትካ ህይወት ማለት እዩ። ገንዘብ ምስ ረኸብካ ብድሕሪኡ ናይ ህይወት ናይ ምቕጻል ዕድልካ ዝወሓደ እዩ። እሰይ። ኣርሒቕና ኢና ተሰዲድና እምበር ኣርሒቕና ኣይሓሰብናን። ኣብ ሓወይ ዘጋጠመት እያ። ኣብ ሃገረ ጀርመን እዩ ዝቕመጥ። ብዝኾነ ካብዚ ንስደት መሰእትዋ ኣዋይ ጸወታ ይማወት ኢላቶ። ኣብኡ ምስ በጽሐት ከም ዘይተፍቅሮን ከም ዘይትፈትዎን ካልእ ሰብ ከም ዘለዋን ገሊጻትሉ። ኣብ መወዳእታ እውን ገዛ ዓጽያ ናብቲ ዘገድሳ መንገዲ ከም ዝኸደት ገለ ነጊርኒ ማለት እዩ። ገንዘብ ኣብ ህይወትካ ዓራት እምበር ድቃስ ኣይገዝእን። ገንዘብ ፋሲሊቲ፣ መሳለጢ እዩ ኣብ ህይወትካ። ስለዚ ንገንዘብ ኢልካ ዝነበር ህይወት እንተ ደኣ ኣሊካ ኮይኑ፣ ገንዘብ ክሳዕ ትረክብ እዩ ናትካ ህይወት ማለት እዩ። ገንዘብ ምስ ረኸብካ ብድሕሪኡ ናይ ህይወት ናይ ምቕጻል ዕድልካ ዝወሓደ እዩ። እስኪ ኣሕዋት ናይዚ ሓውና ቪድዮ ከምቲ ዝሪኦኹሞ ዝመስል እስኪ ሓሳብ እንተሃልዩኩም ሓሳብኩም ኮመንት ላገለፅኩም ንቐፅል እስኪ ናብ ቀፃሊ ዘለዎ ቪድዮና። እግዚኣብሔር ይመስገን ኣብዚ ሰዓት እዚ ጥዕና ረኺበ ሲል መዓልታዊ ስኒ ብመድሃኒት እየ ዝንቀሳቐስ ነይረ። ኤፒለፕሲ ዝበሃል ሕማም እንዳወደቅኩ እንዳተሳእኹ ኣብ መዓልቲ ሸውዓተ ከይንና እበልዕ ነይረ። ኣስመራ ከለኻ ሎቶርስ ብ50 ቅርሺ ትሸጣ ነይርካ፣ ሓቀይ ዶ? እወ፣ እቲ ሎቶሪ ስን ካብ ብንእሽተይ ኣትሒዘ ሎቶሪ፣ ጋዜጣ፣ ማስቲካ፣ ሽጋራ ስለ ዝሽቅጥ ዝነበርኩ፣ ሕጂ ብዝሒ ክሸጦ ከለኹ ስኒ ስፐሊን ኣሎ። ስፐሊን ስኒ ተረኣኽዎስ A እንድሕር ኮይና 5 ቅርሺ፣ B እንድሕር ኮይና 10፣ C እንድሕር ኮይና ብኡ እንታይ ዝበሃል። ሽዑ እንታይ ክገብር ጀሚረ? ሎቶሪታት ክሓክኽ ጀሚረ ባዕለይ ማለት እዩ። 10 ቅርሺ ከም ትበጽሕ እንዳፈለጥኩ ብ40 ቅርሺ፣ ብ50 ቅርሺ ይሸጥሎም ነይረ ማለት እዩ። ማዕረ ሽላን ኣብኣ ከለኻ ብኣፍ ደገ እዩ ዝብለኒ ነይሩ። ዋላ እውን ኪሮስ ኣስፋ፣ ተካል፣ ደሓን፣ ኣብኣ ከለኻ፣ ኣብኣ ከለኻ፣ ፊት ንፊት። ዓሊ ኣወል እውን ከምኡታት እጻወቶም ነይረ ማለት እዩ። ኣዎ፣ ሓኺኽካ ትረኽበና ነይርካ ዶ? እወ፣ ይረኽበለን እንዴ። እወ። ግን እተን ላዕሊ ዘለወን እኳ ኣይሓክን፣ ኣይሸጠሎም። ባዕለይ እንታይ ዝበሃል፣ እታ ካብ ዝተፈላለየ ቦታታት ናይ ሃገርና ይኹን ወላ እውን ካብ ደገ ደዊሎም የሸግሩኻ እዮም። እንታይ እዮም ዝብሉኻ? እዚኣ ዝገርመኩም ብመሰንጀር እዩ፣ ኣይፈልጦን እየ እቲ ሰብ። ደዊሉለይ፣ "ሄሎ፣ ኤማ ዲኻ? ኤማ ዲኻ?" ብለኒ። ዋ፣ እወ፣ ኤማ ኣይኮንኩን ፊልሞን እንዴ? እወ፣ እዚ ስእሊ ዘሎ ስኒ ንስኻ ዲኻ ኢሉኒ። እወ፣ ወዲ ሸርሙጣ፣ ከማኻ ኤርትራዊ የብልናን። ሓወይ፣ እንታይ እየ ገይረ ብሎ ኣለኹስ፣ 20,000 እንተ ዝረክብ ስኒ ሓድሽ ለማኒ ምተቐየርኩ ትብል፣ ከማኻ ጓሓፍ ኤርትራዊ የብልናን ኢሉ ዓጺኒ ቴሌፎን። እስኪ መዓስከ ናይዚ ሓውና ስቶሪ ታይም ከምቲ ዝሪኦኹሞ ዝመስል እስኪ ሓሳብ እንተሃልዩኩም ብላ ሓሳብኩም ኮመንት እናገለፅኩም ንቐፅል። እስካብ እዚ ከዓ ናይ መጨረሻ ቪድዮና ክኾን ኣብዚ ዘላ ቪድዮ እስኪ ሪና ንመለስ ኣሕዋት። መዓስከር ዓለም ዋጭ ኤርትራውያን ስደተኛታት ተደጋጋሚ ቅትለት፣ ጭውያን ዘረፋን ከም ዝካየድ ብዙሓት መሰኻክር ዓይንን ስደተኛታትን ደም ኤርትራውያን ስደተኛታት ይዛሪ ኣሎ ብምባል ብተደጋጋሚ ክሕብሩ ምጽንሖም ቢቢሲ ገሊጹ ኣሎ። ኣብ ዝሓለፈ ሰሙን ኣደ ሸሞንተ ቆልዑት ኣደ ኣብ መንጎ ዕጡቓት ምንባሩ ዝገለጸቶ ምልውዋጥ ተኹሲ ኣብ ኣፍደገ መዓስከር ተሃሪማ ሃለዋታ ከም ዝሰሓተት ዝተጸብጸበ ኮይኑ፣ እታ ኣደ ወርሓዊ መሻርፍ ስርናይ ደንጉዩ ብምምጽኡ ኣብ ቤታ ዝብላዕ ስለ ዘይነበራ ኣብ ስቓይ ከም ዘላ እውን ወሲኻ ገሊጻ ኣላ። ኣብቲ ክልል ዘሎ ጸጥታዊ ኩነታት ኣሰካፊ እኳ እንተኾነ፣ ዝነበራ ስርናይ ሰንኪታ ንደቃ ንምዕጋል ከተጥሕን ኢላ ከም ዝወጸትን፣ እንተኾነ ካብ ዝፈርሓቶ ከም ዘይሓለፈትን ኣጥሒና ናብ ምምላስ እንከላ ኣብ ኣፍደገ መዓስከር ክትበጽሕ በዚ መጺኡ ዘይበለታ ጥይት ብሕቖኣ ኣትያ ብኣፍ ልባ በሲዓ ከም ዝወጸትን ብቕጽበት ሃለዋታ ከም ዘጥፈአትን እውን ገሊጻ ኣላ። ብኣምቡላንስ ናብ ማዶት ሆስፒታል ምስ ተወስደት ብመጥባሕቲ ነታ ጥይት ከም ዘውጹላን፣ ይኹን እምበር እቲ መጥባሕቲ ብዘይ መደንዘዚ ከም ዝተኻየደን ጭልፍላፊ ስኩጆ ተረፍ ብምህላዉ ኣብ ከቢድ ቃንዛ ከም ዘላ እውን ቢቢሲ ገሊጻትለይ ኢሉ ኣሎ። እቲ ማህረምቲ ጥይት ብዝባነይ ኣትዩ ብልዕሊ ጡበይ ወጺኡ ዝበለት እታ ኣደ፣ ኣብ ኣካላት ጡባ ከቢድ ሓደጋ ከም ዘጋጠማን ዝተረፈ ሓጻዊን ከም ዘሎን፣ እቲ መጥባሕቲ ብዘይ መደንዘዚ ብምክያዱ እውን ዝኸፍአ ስቓይ ከም ዝበጽሓ እያ ገሊጻ ዘላ። እታ ኣደ ቅድሚ 10 ዓመት ካብ ኤርትራ ማይ ምነ ዝበሃል ከባቢ ናብ ትግራይ ከም ዝሰገረትን ኣብ ትግራይ መዓስከር ማይ ዓይኒ ድማ ትነብር ከም ዝነበረት ዝገለጸት ንሳ፣ ኲናት ትግራይ ድሕሪ ምውልዑ ግን እታ ስድራ ከም ብዙሓት ኣብ መዓስከራት ትግራይ ዝነበሩ ኤርትራውያን ስደተኛታት ናብዚ ብተደጋጋሚ ጭውያን ቅትለትን ዝረኣየሉን ንኽትነብሮ እውን ኣዝዩ ዘይምቹእ ምዃኑ ብሰፊሑ ዝተገለጸ መዓስከር ኣብ ክልል ኣምሓራ ዳባት ከም ዝገዓዘት እውን ገሊጻ እያ። እስኪ ክቡራት ተዓዘብቲ፣ ናዘን ኣዴና ቪድዮ ከምቲ ዝሪኣኹሞ እዩ ዝመስል። ኣብ መዓስከር ብጥይት ብሕቖኣ ተወቒዓ ብኣፍ ልባ ወፂኡ እቲ ጥይት እዩ ዝብለና ዘሎ። እቲ ጥይት እውን ኣብዚ ሕዚ ሰዓት ወፂኡ እዩ። ሕሰብዎ እሞ ብዘይ ምንም፣ በስመ ኣብ፣ ማለት ብብዙሕ ቃንዛ ምናምን እያ ወፂኣ። ኣብ ብዙሕ ካብኡ ሕክምና ምናምን ዶ የብሉ ኣብዚ መዓስከር ምናምን እና ኣብ ስቓይ እያ ዘላ ኣብዚ ሕዚ ሰዓት እውን። ብቻ እቲ ቪድዮ ከም ትሪኦኹም እዩ ዝመስል። እስኪ ሓሳብ እንተሃልዩኩም ሓሳብኩም ኮመንት እናገለጽኩም። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።